مسكا قداي نجر إتي مع الرينيسانس خون تي ناي إسلاميك سيفيليزيشن زبلون أبتي مديترانيا أبتي مأكلاي بحري أبتي وسناسن زلوا هاجرات أبو يتجميرو نمنتاي كأيو أبو خجمر كيلو زي مأكلاي بحري كم مأكبي ناي سلطانيتات ወይ ባህልታት ይነሩ ንአምነት ሮማውያን ምስ ግብፂ ምስ ቱኒዚያ ምስ ሞሮኮ ምስ እስራኤል ምስ ቱርኪ ምስ ግሪክ ምስ እስጳኛ አልጄሪያ እዚታት ክራኸቡ ክኢሎም እጅቲ ምትሕንፋጽ ናይ ባህሊ ምትእኽኻብ ናይ ሓበሬታታት ምልውዋጥ ናይ ሓበሬታታት ንሱ ስልጣነ ዘምጽእ ሕጂ እዚ ንታሕቲ ገጹ ከይኮድ ምናልባት ዝዓንቀፎት ሰሃራ በረኻ ክኸውን ይኽእል ንታሕቲ ገጹ ከይድ ኣይከኣለን ተዘይሁሉ ነይሩ ንኣብነት ሰሃራ ተዘይሁሉ ነይሩ ሲ ንታሕቲ ገጹን ምኸደ ነይሩ ንኣብነት ሓደ ካብቲ ግብፃውያን ንታሕቲ ገጾም ክኸዱ ዘየኽኣሎም ንሱ እኳ እቲ ሰሃራ ደዘርት ይኮነን ግን እቲ ናይል እቲ ፈለግ ኒል መንጫጫት ኣለዎ እንጂ ክበጽሑ ኣይከኣሉ ንኣብነት ደልዩ ነይሮም እኮም ካበይ ዝመጽእ ዘሎ እዚ ማይ ኢሎም ግን ኣብ ጻና ገለ ክበጽሑ ኣይከኣሉን ሕጂ ወላት ጻና እውን ኣይጠቐም እቲ ናይል እውን ኣይጠቐሞምን እንታይ ዝበሃል ንውሽጢ ንምኻድ ኣብዚ ናይ ኢትዮጵያ ናይ ኤርትራ ጉዳይ ገለ ግን ካብ የመን ክመጽእ ክኢሉ ሓደ ወይ ንሕና እውን ካብኡ ናብኡ ሰዲድና ንኹን ምልውዋጥሲ ነይሩ ኣብ መንጎ የመንን ኢትዮጵያን ስዑድን ገለን እቲ ካልእ ክፋል ናይ ኣፍሪቃ ግን ቀዳይ ነገር እቲ ገማግም ባሕሪ ናይ ኣፍሪቃ እስታ የብሉን እዚ ማርሳ እዚ ሃርበር የብሉን መራኸብሲ ብኡ ክዕሸጋ ኣይክእላን እየን ድሓር ወላ እውን ተኸኣሉን ክወርዱ ገለ ሓደ ጫካ እዩ ካልኣይ እዚ ማላርያ እውን ነይሩ ሕማም ጣንጡ ገለ መለ ድሓርቲ ናይ ኣፍሪቃ እቲ ገማግም እቱ ውፅእ ዝበለ ኣይኮነን ንመራኽብ ከምዚ ኣብ ሓደ ቦታ ክዕሸጋ ዝገብር ዘኽእለን ውሽጥ ዝበለ ነገር ተሎ እቱ ውፅእ ዝብል ተሎ እቲ መሬት ንውሽጢ ኣትዩስ ከምዚ ኢሉ ዝምለስ ሕጂ ኣብቲ ውሽጢ ኣትየን ክፀንሓ ክእላ ተዘይኮነ ማዕበል ገለመለ መፅኡ ክወስደን ይኽእል ወይ ከባላሽውን ይኽእል ሕጂ ናይ ኣፍሪቃ ኣብ ካልእ ኤውሮጳ እንድሕር ሪኢኻ ግን ከምኡ መሊእዎ እዚ እቲ ውፅእ ዝብል ነገራት ሃርበርስ ኣለዎ ሕጂ እዚ እውን ሓደ ካብቲ ምክንያት ክኾን ይኽእል ንኣፍሪቃ እቲ ስልጣነ ዘይኮነስ እቲ ምትሕውዋስ ብምትሕውዋስ እንዲ ዝመፅእ ስልጣነ ኣብ ኣፍሪቃ ዳርጋ ከምቲ ዝነበሩ ኮፍ ኢሉ ስቕ ኢሉ ተቐሚጡ ነዊሕ ግዜ ስለዚ ከምዚ ዒላ ምንቲ ክፍልፍል መጀመርያ ክትወስዶ ኣለካ ኖ ማለት ሂወት ክህልዎ ገለ እምበር ኣብ ሓደ እንድሕር ሱቕ ኢሉ ገለ ሰበባ ካ ትርኢ ብላዕሊ ይበላሾ ስለዚ ከምኡ ናይ ኣፍሪቃ እውን ከምኡ ክኸውን ይኽእል እዩ እምበር ካብ ሰቦም ሰኒፎም ማለት ኣይኮነን ግን ንሰብ ኩሉ ግዜ ዘሰልጥኖም ምትሕውዋስ እዩ ንኣብነት ላዕሊ ገዝካ እንድሕር ከድካ እውን እኮ በዓል ኤስኪሞዝ ገለ መለ ምስ ሰብ ስለዘይራኸቡ እኮ ስልጡናት ኣይኮኑን እኮ ኣብ ሽወደን እውን ኣለዉ ሳሚ ዝበሃሉ ህዝቢ ላዕሊ ዝቕመጡ ስልጡናት ኣይኮኑን ዘሰልጥኖን ሰብሲ ምርኻብ እዩ ብንግዲ ብገለ ምስ ተረኸብካ ሓደ ገለ ወስድ ሓደ ገለ ወስድ ዘይፈልጦ ዝነበረ ንኣብነት ሕክምና ገለ ርኢ ቅድም ኢዱ ሓሚሙ ዝቆርፅዎ ነበሩ ኣብ ሓደ ቦታ ከይዱ ሓደ ዓይነት ፈውሲ ገይሮም ከድሕንዎ ክርኢ ከሎ ናብ ዓዲ ከይዱ ንዑ እንታይ ይጥቀመሉ ማለት ወይ ሒዝዎ መፅእ እዚ ኩሉ ቀመማት ሕጂ ኣብ ኤውሮጳ ዘሎ በዓል ቫስኮ ዳጋማ እዞም ፖርቹጊዝ ዘምፅዎ እዩ ካብ እዚ ብርቱኻን ንብሎ ሕጂ ንኣብነት ካብ ፖርቹጋል ዝብል ቃል ዝመፀ እዩ ዘምፅዎ እዩ እዚ ኩሉ ባናና ገለ ሕጂ ንኣብነት ካብ ላቲን ኣሜሪካ ዝዕፉን ካብ ላቲን ኣሜሪካ ዝመፀ ብጀላቡ ገይሮም ገለ መለታት ሕጂስ ስልጣነ ዝብሉ ኣነሲ ውፅኢት ናይ ምትሕውዋስ ናይ ወዲ ሰብ
ناي مقيار ناي نقدو يكون ناي حسابات يكون ناي كله نجار عجيب زي رينيسانس تايو أبتي إسلامنا بعرب ترجمة مونيرم نت ناي جريخ فلسفنا يكون ساينس كله ترجمة مونيرم حجي أب أوروبا ميدل إيج تي دارك إيج بحال نوع جزء غير وجا حدا حرجن سبات حسبوا مش جمرو مالت تناي جريخ كلا مصر منالبات بتناي كريستيان تمرتي قرب دحيرهم نيرهم يكونوا ሃይማኖት ብዙሕ ከሰልጥነካ ክሕብረካ እዩ ዝኽእል እምበር ሳይንስ እዩ ዘሰልጥነካ እቲ ግን ይሕብረካ እሞ ኣብቲ ምሕባር ከዓ ሳይንስ እንድሕር ተወሲኽዎ ትምዕብል ማለት እዩ ሕጂ እቲ ተተርጊሙ ዝነበረ ብዓረብ ናብ ላቲን ክትርጉምዎ ጀሚሮም እቶም ኤውሮጳውያን ሽዑ ሬኔሳንስ ጀሚሩ ሕጂ ኣብ ልዕሊኡ ድማ እቲ ምርኻብ ናይ ሰብ ገለ ላዕሊ ሰዲድዎም ማለት እዩ